ኣገናዕ ህወሓት። ትረፍ ኤርትራን ሉዓላዊ ባሕራን ትግራይ፣ እታ ብህወሓት ትምራሕ ዘላ ትግራይ እንተ ተተንኪፋ፣ ልክዕ ኣብ ሳልስቲ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ መን ይኽልክለን? መስትያት ቤትና። ጽምዶ ዝተሰምየት ተኸታታሊት ህግደፋዊት ድራማ ኣብ መበል 17 ክፋላ ንመበቆላዊ ታሪኽ ኢትዮጵያን ብሓሶት ዝተነድቀ ዛንታታታን ድሕሪ ምፍታሻ፣ ቤተ ክርስቲያን ኦርቶዶክስ ተዋህዶ ኤርትራ እትጥቀመሉ ብዛዕባ ኢትዮጵያ ዝዛረብ ዘይቅኑዕ ዝተባህለ ቅዱስ መጻሕፍቲ ክቕየር ተማሕጺና፣ ኣብ መወዳእታ ኸኣ ብዛዕባ ህልው ኩነታት ትንታነ ሂባ። ነቲ ናይ መወዳእታ ክንሪኦ። ስርዓት ህግደፍ ብልሳን ኣወል ስዒድ ኣቢሉ ኲናት የለን ዝብል ኣርእስቲ ተጠቒሙ ቪድዮ ሰሪሑ ኣሎ። ኮይኑ ግን እቲ ቪድዮ ኲናት እንተመጺኡ ግብረ መልሲ ኤርትራን ትግራይን እንታይ ክመስል ከም ዝኽእል እዩ ዝዛረብ። ተገራጫዊ እዩ። ምድላዋት ኲናት ኢትዮጵያ ከመይ ከም ዝመስል ኣወል ክትንትን እንከሎ፣ ቀዳማይ ብጌታቸውን ጀነራል ጻድቃንን ዝምራሕ ካብ ህወሓት ብዝተፈንጨለ ሰራዊትን ተቓወምትን ኤርትራ ኣኻኺብካ ብትግራይ ብዛላምበሳ ብሱዳን ብኦማሓጀር ትወፍር። ካልኣይ ንዓሰብ ብድሮን ቀጥቂጥካ ናብ ቃዛ ቀይርካ ናብ ኣስመራ ብምእታው መንግስቲ ትቕይር። ሳልሳይ ብኣልማማ ንትግራይን ኤርትራን ተጥቅዕ። ራብዓይ ኲናት ኣሎ እናበልካ ቅልውላው ብምፍጣር ኣብ ሰንፈላል ከም ዝንበር ትገብር። እዚ ኸኣ ንጽባሕ ሰሉስ 30 መስከረም 2025 እዩ ክጅምር ተሓሲቡ ዘሎ ይብል። ኣወል ነዚ ምስ በለ፣ ውድብ ህወሓት ብጉዳይ ስግኣት ኲናት ኣብ ዕጹው ኣኼባ ኣርባዕተ ነጥብታት ኣልዒሎም ከም ዝዘተዩ ይዛረብ። እተን ነጥብታት፣ ቀዳማይ፣ ኲናት ብትግራይ እንተጀሚሩ ከመይ ንግበር? ከመይ ከ ተዳሊና ኣለና? ካልኣይ፣ ኲናት ብወገን ኤርትራ እንተመጺኡ ተራና እንታይ እዩ? ሳልሳይ፣ ንኽልቴና ንትግራይን ንኤርትራን ብኣልማማ ናይ ምህራም መደብ ኣለዎ። ኣብዚ ኸ ብሓባር እንታይ ክንገብር ንኽእል? ራብዓይ፣ ንኽልቴና ብፕሮፓጋንዳን ፖለቲካን ከዳኽመና እንተመሪጹ ኸ ብኸመይ ክንብድሆ ኢና ዝብል እዩ። ዘይወግዓዊ ኣፈኛ ስርዓት ህግደፍ ኣወል ስዒድ ንህወሓት በቲ ኣብ ዕጹው ማዕጾ ዘካየደቶ ኣኼባ ኣገናዕ ድሕሪ ምባሉ፣ ኤርትራኸ እንታይ ትሓስብ ናብ ዝብል ትንተና ኣትዩ። እዚ ሕጂ ኣጠቓሊለ ዝነግረኩም ዘለኹ መልሲ፣ መልሲ ዝምልከቶ ኣካል እዩ፣ ማለት መልሲ ስርዓት ህግደፍ እዩ ኢሉ ኸኣ ይጅምር። ይትረፍ ኤርትራን ባሕራን፣ እታ ብህወሓት ትመሓደር ትግራይ እንተተተንኪፋ፣ ኣብ ሳልስቱ ድሮናት ሻዕብያ ኣብ ሰማያት ኣዲስ ኣበባ ክዕንድራ ዝኽልክለን የለን። ኣብ ኢትዮጵያ ናይ መን ድሮናት፣ ናይ መን ተምዘግዘግቲ ሚሳይላትን ንነገራት ድኹዒ ይገብርኦ፣ እዚ ደንቆሮ ዕሸል ኣይግምቶን እዩ። ኣብ ሰማያት ድሮናት ኢማራት ጥራሕ ፍቓድ ወይ ሊቸንሳ ዘለወን ዝመስሎ ድሮናት ሩስያ ኣብ ኪየቭ እንታይ እንታይ ከም ዝገበራ ምግንዛብ የድልዮ። ስለዚ ኣብ ሰማያት ኣዲስ ኣበባ ድሮናት ሻዕብያ ክዝንብያ እንከለዋ ናይ ኢማራት ሲማፎሮ ኣይክልክለአንን እየን። ጽምዶ ተኸታታሊት ድራማ ህግደፍ መበል 17 ክፋል በቲ ንኣብይ ኣሕመድ ዕድመ ማቱሳላ ተመኒሉ ዝነበረ ወዲ ትኹል ዝተደርፈት ጽምዶ ዝተሰምየት ሙዚቃ እያ ተቐናቢራ ቀሪባ። ኣወል ይብል፣ ኲናት ብድሮን ጥራሕ ኣይውዳእን እዩ፣ ከምኡ እንተዝኸውን ካብ ሩስያን ኔቶን ዝበዝሕ ድሮን ዘለዎ የለን፣ ኲናት ዩክሬን ግን ይቕጽል ኣሎ፣ ኣብ ቃዛ እውን ንመዓልቲ 1000 ኩንታል ቦምባታት ይዘንብ ኣሎ፣ ኮይኑ ግን ኲናት እስራኤልን ሓማስን ኣይተዛዘመን። ብጥቕልሉ ሕልሚ ብልጽግና ኮንቱ እዩ ይብል። ኣወል ከም ኣርእስቲ ኲናት የለን ዝብል እኳ እንተተጠቕመ፣ ቀጺሉ እውን ብዛዕባ ተኽእሎ ኲናት እዩ ክዛረብ መሪጹ። ንሱ ይብል፣ እዚ ኮይኑ ብጌጋ ሓንቲ ጥይት ናብ ኤርትራ ገጻ እንተተተኲሳ ግን፣ ንሕና ኸኣ እንታይ ንገብር ወይ ከመይ ንዕዘቦ ኣለና ክፍለጥ ኣለዎ። ምድላዋተይ ወዲኤ ኣለኹ፣ ንፕሮፓጋንዳ መዳመቒ 66 ላዕለዎት መኮንናት ሸይመ ኣለኹ ክትብል እንከለኻ፣ ጸላኢኻ እንታይ ይገብር ኣሎ ምግማት ኣይከኣልን ድዩ እናበለ ኣወል ይሓትት። ካብዚ ንደሓር ናብ ጸርፊ እዩ ኣትዩ። እቲ ጸርፊ ኣብይ ኣብ እዋን ኲናት ትግራይ፣ ማለት ህግደፍን ብልጽግናን ኣብ ምዉቕ ፍቕሪ ኣብ ዝነበሩሉ እዋን ኣብይ ዝጽረፎ ዝነበረ ጸርፊ እዩ። ነቶም ጸርፍታት ድሕሪ ዓመታት ሎሚ ህግደፍ ክጥቀመሎም ምርኣይ ከኣ እቲ ስርዓት ክሳብ ክንደይ ድሕሪ ግዜ ተሪፉ ከም ዘሎ ዘርኢ እዩ። ኣብዚ ቪድዮ ኣወል ንኣብይ መሽረፈት ኢሉ ክጻረፎ ይስማዕ። እዛ ጸርፊ ኣብ 2020 ቅድሚ 5 ዓመታት ኣብ እዋን ኲናት ትግራይ ዝነበረት ህብብቲ ጸርፊ ኣብይ ኣሕመድ እያ ነይራ። ጌታቸው ረዳ ኣብ እዋን ኲናት ኣብ በረኻ ኮይኑ ኣብይ ኣሕመድ ናይ ኣተሓሳስባ ወይ ፍልጠት ድንኪ እዩ ኢሉ ዘንጢልዎ ነይሩ። ኣወል ከኣ ኣብ ጽምዶ 17 ንኣብይ ናይ ፍልጠት ድንኪ ኢልዎ ኣሎ። ሎሚ ጌታቸው ኣማኻሪ ኣብይ ኣሕመድ ኣብ ጉዳያት ቀርኒ ኣፍሪቃ እዩ። እቲ ቀደም ንኣብይ ዝጸርፎ ተረሲዑስ ኣብ ካልእ መድረኽ ተኣትዩ ኣሎ። ህግደፍ ከኣ ነታ ጸርፊ ሎሚ ክጥቀሙላ ይስምዑ ኣለዉ። እቲ መልእኽቲ እንታይ ምዃኑ ኣይርድኣካን እዩ። ኲናት እንድሕር ዘይህሉ ኮይኑ ስለምንታይ ናይ 1 ሰዓት ቪድዮ ሰሪሕካ ብዛዕባ ብድሮናት ናብ ኣዲስ ኣበባ ምድብዳብን ብሚሳይላት ንኢትዮጵያ ምህራምን ዝኸይድ ፈኸራታት ኣንዝሓካ? ኲናት እንድሕር ዘይህሉ ኮይኑ ስለምንታይ ናብ ልምዓት ዘይትወፍር? ኣብይ ኣይዋጋእን እዩ፣ ምስ ህወሓት ከኣ ሰላም ፈጢርና ኢና ዝብል እምነት እንተለካ እንታይ ወሪድካ ዓድኻ ዘይተልምዕ? ከምቲ ናይ ኣብይ ሓደ ሓደ ዓበይቲ ፕሮጀክትታት ሰሪሕካ ዘይተመርቕ? ደሓር እቲ ኣዝዩ ዘሕፍር ነገር ከም ስራሕ ቆልዑ ንስኻ ንኢማራት ዘራይ ሒዝካ እንተመጺኻ ንሕና ኸኣ ንሩስያ ከነምጽኣ ኢና እናበልካ ምግዓር የሕፍር እዩ። ሩስያን ኢማራትን ኣብ ሰማያት ሃገርካ ቦምባታት ናብ ህዝብኻ ክድርብያ ክትዕድም ከኣ ድንቁርና እዩ። ኢትዮጵያን ኤርትራን ኣብ ሰማያት ሞስኮን ዱባይን ከይደን ክዋግኣ ይኽእላ ድየን? ኢማራትን ሩስያን እኮ ሃገረን ኣውሒሰን ህዝበን ጥይት ከይሰምዕ እየን ናብ ኤርትራን ኢትዮጵያን መጽየን ክዋድኣ ዝደልያ ዘለዋ። ኣወል ይብል፣ ኣብይ ንኢማራት ሒዙ ናብ ቀይሕ ባሕሪ እንተወፊሩ፣ ሩስያ፣ ቻይናን ስዑድያን ከኣ ኢደን ኣጣሚረን ኣይሪኣን እየን፣ ሳልሳይ ኲናት ዓለም ክለዓል እዩ። ሕራይ፣ ኲናት የለን። ጽቡቕ፣ ኣይሃሉ፣ ክህሉ እውን ኣይንደልዮን። ኲናት እንተዘየልዩ ግን፣ ነቲ ብዘይ ኲናት ጥራሕ ክነብር ዘይክእል ህግደፍ እዩ ዝጨንቆ እምበር፣ ካልኦት ሃገራትሲ ምስ ኩሉ ጸገማተን ካብ ልምዓታዊ መደባተን ደው ኣይበላን። ብዓቕመንን ካብ ዓቕመን ንላዕልን ይሰርሓ ኣለዋ። ኣርማ ድኽነት መሪሕነት ህግደፍ ግን ኣብ 50ታት ደሪቑ መስሓቕን መስርሒ ቪድዮታት ዩቱበራት ዓለምን ኮይኑ ኣሎ። ደሓር ሩስያ ምስ ኢትዮጵያ ድያ ክትውግን ምስ ኤርትራ ኣብ ረብሓኣ እዩ ዝምርኮስ። ረብሓ ሩስያ ኣብ ኢትዮጵያ ክሳብ ክንደይ ዓብዪ ከም ዝኾነ ንምግንዛብ ከኣ በዚ ሎሚ ቅነ ኢትዮጵያ ምስ ሩስያዊ ትካል ኣቶማዊ ጸዓት ዝፈረመቶ ውዕል ክንርዳእ ቀሊል ይኸውን። ኣብይ ኣብ ሞስኮ ምስ ፑቲን ይቐኒ እዩ። ሸበድበድን ስንባደን ህግደፍ ግን ክንዕዘቦ ቀኒና ኣለና። ዑስማን ሳልሕ ምስ ወኪል መንግስቲ ኣሜሪካ ኣብ ምብራቕ ኣፍሪቃ ተራኺቡ፣ ምስ ናይ ሽወደን ሚኒስተር ወጻኢ ጉዳያት እውን ኣዕሊሉ፣ ተመስገን ኣሜሪካ ተዓሪቓትና፣ ሰላም ኢላትና፣ ደጊም ንሳ እያ ተስፋና ናብ ምባል ኣትዩ ኣሎ። ህግደፍ ኣርማ ድኽነት፣ ምስ ኢትዮጵያ ኲናት ካብ ዘየለ፣ ምስ ህወሓት እውን ጽምዶ ካብ ገበርካ፣ ናይ ገዛ ዕዮኻ ስራሕ። ኤርትራ ተረሚሳ ስለ ዘላ፣ ትሕተ ቅርጺ ክትሰርሓላ ፈትን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣበቕ ግና ንመሰለይ ፍትሒ።